ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልትና። ከመይ ቀኒኹም? ንሎሚ ከካፍለኩም ሒዘልኩም ቀሪበ ዘለኹ ትሕዝቶ ቅንጥብጣብ ክብል እየ ኣርእስቲ ሂበዮ። ከምዚ ኣብ ቤት መግቢ ናይ ሃገርና፣ ብፍላይ ኣብ ኣስመራ፣ ቅንጥብጣብ እንብሎ ጠለብ ግን ከይመስለኩም። ዝተፈላለየ ጠቓሚ ግን ከኣ ሕጽር ሕጽር ዝበለ ትሕዝቶ ከልዕል ስለ ዝኾንኩ እየ ቅንጥብጣብ ክብል መሪጸዮ። ምንጪ ጽሑፋተይ ዝተፈላለያ መርበባት ሓበሬታን ዊኪፔድያን ኮይነን፣ ክሳብ ፍጻመ ትሕዝቶይ ምሳይ ክትጸንሑ እናዓደምኩ፣ እንጉደተይ ጀባእ ዝብለኩም ሓውኹም ኤፍረም ግደ። ንኺድ ናብ ትሕዝቶና። መዓር ከም መግቢ ጥራይ ዘይኮነ፣ ንብዙሕ ዓመታት ከም መድሃኒት ዝተፈላለዩ ሕማማት ኮይኑ ከገልግል ጸኒሑን ኣሎን። ብፍላይ ከም ባህላዊ መድሃኒት ብምዃን ክሳብ ሕጂ የገልግል ኣሎ። መዓር ብቐጻሊ ምስ መዓልታዊ መግብና ሓዊስና ብውሱን መጠን ምስ እንወስዶ፣ ብፍላይ ድማ ምስ ጸባ ምስ እንጥቀመሉ፣ ዕድመ ናይ ምንዋሕ ተኽእሎ ከም ዘለዎ ይንገር እዩ። መዓር ዝምገብ ሰብ ምስ ምንዋሕ ግዜ ቆርበቱ ደስ ዘብል፣ ብሩህን ልሙጽን ኣብ ርእሲ ምዃኑ፣ ምስ ዕድመ እውን ኣይጨማደድን። መዓር ብታህዋስያን ንዝተሃስየ ክፍለ ኣካላት ብህጹጽ ናይ ምጽጋን ሓይሊ እውን ኣለዎ። ንሕማቕ ሽታ ቁስሊ እውን ከም ዘጥፍእ ይንገር እዩ። ንዓይኒ ብሩህን ጽሩይን ብምግባር ካብ ዋሕዲ መግቢ ክስዕብ ካብ ዝኽእል ድኽመት ዓይኒ ብመጠኑ ይከላኸል እዩ። መዓር ንመስርሕ ምሕቓቕ መግቢ የቀላጥፍ እዩ። እዚ ዝኸውን ነቶም መግቢ ንምሕቓቕ ዘገልግሉና ኣብ ውሽጢ ከስዕና ዝርከቡ ጋስትሪክ ጁስ ዝተባህሉ ፈሰስቲ ኤንዛይም ብብዝሒ ከም ዝነዝዑ ብምግባር እዩ። ስለዚ መዓር ዝምገብ ሰብ ከብዱ ቀልጢፉ ባዶ ስለ ዝኸውን እኹል መግቢ ንኽወስድ ይድረኽ። ብተወሳኺ መዓር ካብ ቀሓርን ሕማም ጨጎራን ብመጠኑ ከም ዝከላኸል እውን ከም እተረጋገጸ እዩ ዝሕበር። መዓር ንመስርሕ ምዝውዋር ደም ኣዝዩ ኣገዳሲ ዝኾነ ዓይነት ሽኮር ኣለዎ። ጭዋዳታት ልቢ ምሉእ መዓልቲ ክጭበጡን ክዝርግሑን ብዙሕ ሓይሊ ንኸየህልኹ ስለ ዝሕግዝ እውን መዓር ምምጋብ ንጥዕና ልቢ ኣዝዩ ኣገዳሲ ምዃኑ ይግለጽ እዩ። ሕማም ሰዓል ዘጥቅዖም ሰባት ንመዓር ምስ ዝወዓየ ጸባ ወይ ምስ ለሚን ክወስድዎ ክኢላታት መግቢ ይመኽሩ እዮም። ሓንቲ ዓባይ ማንካ ቢኬሪ ዝኣክል መዓር ምስ ለሚን በጽቢጽካ ምስታይ ብብዝሒ ንኽትርህጽ ኣብ ልዕሊ ምሕጋዙ ካብ ሕማም ርእሲ እውን ከም ዘገላግል ይሕበር። መዓር ናይ ምዝካርን ምምሃዝን ዓቕሚ ደቂ ሰብ ብተዓጻጻፊ ክብ ከም ዘብል እውን ይንገር እዩ። ብተወሳኺ መዓር ብዙሕ ከም እትሸይን ብምግባር ንጥዕና ኮላሊትን ጸላም ከብድን ሓለዋ ይገብረለን። በቲ ኮይኑ በዚ መዓር ሓደ ካብ ቀንዲ መግብን መድሃኒትን ደቂ ሰብ ኮይኑ ካብ ጥንቲ ጥቅምቲ በብኸባቢኡን በብሃገሩን በብባህሉን በብእምነቱን ሰባት ክጥቀምሉ ጸኒሖም እዮም። ስለዚ ኣብ መዓልታዊ መግብና ሓንቲ ማንካ ሽኮር መዓር ምጥቃም ውጽኢታዊ ምዃኑ እዩ ዝግለጽ ዘሎ። ይኹን እምበር መዓር ከም መግቢ ክንጥቀመሉ እንከለና ኣፍና ብሰንኪ ዘለዎ ሽኮራውን ኣብ ኣስናንና ናይ ምልጋብ ተኽእሎን መዓር ምስ ተጠቐምና ግድነት ኣስናንና ብብራሽን ማይን ከነጽርዮ ከም ዝግብኣና ምኽሪ ሞያውያን ይሕብረና። መጽናዕትታት ከም ዘረጋግጹልና ህጻናት ካብ ሽኮር ብዝያዳ ንመዓር ይፈትዉ። ወለዲ ብዝተኻእለ መጠን ጉዳይ ናይ ኣስናን ደቅና ጽሬቶም እናሓለና ንደቅና ኣብ መዓልታዊ መግቦም ሓደ ማንካ መዓር ምስ እንሕውሰሎም ኣብ ጥዕንኦም ርኡይ ለውጢ ቀስ ብቐስ ከም ዘምጽኡ ተመራመርቲ ስነ መግቢ ይመኽሩና ኣለዉ እሞ ንፈታትኖ። ካብ ኩሉ ዓይነታት መግቢ መዓር ንነዊሕ እዋን ጥራሕ ዘይኮነ ነማኢት ይኹን ኣሽሓት ዓመታት ብዝግባእ ምስ ዝዕቀብ ከይተበላሸወ ከም ዝጸንሕከ ንፈልጥ ዶ? እሞ ከምዚ ዓይነት ባህሪ ካብ ሃለዎስ መዓር ኣብ ህይወትናን ንጥዕናናን ኣገዳሲ ቦታ ክህልዎ ግቡእ እመስለኒ። ካብ መዓር ናብ ሓደ ሓደ ምህዞታት ክንሰግር ዶ? ቡሶላ ወይ ኮምፓስ፣ ናይ ኢድ ሰዓትን መዝገበ ቃላትን ከመይ ኢለን ከም እተማህዛ ቁንጭል ኣቢለ ከካፍለኩም። ቡሶላ ወይ ኮምፓስ ኣንፈት እትሕብር መሳርሒት እያ። ኣብ እተለምደን ዝዓበናሉን ከባቢ ጥራይ ንዛወር እንተኾይንና፣ ኣገዳስነት ኮምፓስ ዘይክርድኣና ይኽእል እዩ። ኣብ ኣንፈትካ ዘጥፍኡ ኣጋጣሚታትን ቦታታትን ግን ኣገዳስነት ቡሶላ ኣዝዩ ዓቢ እዩ። መርከበኛታት ኣብ ማእከል ውቅያኖስ ምስ ኣተዉ፣ ብታሕቲ ማይ፣ ብላዕሊ ኸኣ ሰማይ ጥራይ እዮም ዝርእዩ። ኣንፈት ጉዕዞም እትሕብሮም ግን ኮምፓስ ጥራይ እያ። ቀዳሞት ሰባት ብኸዋኽብቲ ይምርሑ ነይሮም እዮም። መዓስን ብኸመይን ብሶላ ከም ዝጀመረ ዝፈልጥ የልቦን። ኣብ መወዳእታ 11 ክፍለ ዘመን ግን ኣብ ሓንቲ መጽሓፍ ናይ ቻይናውያን ብሶላ ይጥቀሙ ከም ዝነበሩ ዝሕብር ጽሑፍ ተረኺቡ ኣሎ። ኣውሮጳውያን ኣብ 1345 ዓመተ ምህረት እዮም ብሶላ ክጥቀሙ ጀሚሮም። ልብኻ ኣውዲቕካን ተኣማሚንካን እትጓዓዘላ ብሶላ ወይ ኮምፓስ ግን ኣብ ፈለማ 19 ክፍለ ዘመን ክትስራሕ ከም ዝኸኣለት እዩ ጽሑፋት ሰነዳት ታሪኽ ዝሕብረና። ዝበዝሐ እዋን ቃላት ምትርጓሞም ምስ ዝኸብደና መዝገበ ቃላት ኢና እንውከስ። ናይ እንግሊዘኛ መዝገበ ቃላት ከም ኣብነት ንውሰዶ። ዝተፈላለየ እዩ። ብብዝሒ ዝሕዞን ቃላትን ዘዳልውዎ ኣካላትን ድማ እቲ ፍልልይ ክህሉ ባህርያዊ እዩ። ኣብ ናይ ቋንቋ እንግሊዘኛ ናይ ገዛ ተባሂሉ ዝዳሎ መዝገበ ቃላት ብገምጋም ካብ 50,000 ክሳብ 100,000 ቃላት ምስ ትርጉሞም ይሓቁፍ። ኣብ ቤት ትምህርትና ይኹን ኣብ ዝበዝሐ ኣብያተ ንባብ ብብዝሒ እንረኽቦ ኦክስፎርድ መዝገበ ቃላት እዩ። እዚ ኣብ 12 ቅጺ ወይ ክፋላት እተዳለወ መዝገበ ቃላት ክሳብ 415,000 ቃላት ምስ ትርጉሞም፣ መግለጺኦምን ታሪኾምን ሒዙ ንረኽቦ። እዚ ኦክስፎርድ መዝገበ ቃላት ተጻሒፉ ንኽዛዘም 44 ዓመታት ከም ዝወሰደ እዩ ዝሕበር። ነፍሲ ወከፍ ዓመት ሓደስቲ ቃላት እናወሰኸ ድማ ደጊሙ ክሕተም ጸኒሑ። ቋንቋ እንግሊዝ ክሳብ 800,000 ዝበጽሑ ቃላት፣ ምስ ቴክኒካዊ ቃላት ሓዊስካ ማለት እዩ፣ ዘለዎ ኮይኑ፣ እዚ ብዝሒ እዚ ግን ክሳብ ሕጂ ኣብ ሓደ መዝገበ ቃላት ሰፊሩ ኣይንረኽቦን። ነንበይኑ ኢና እንረኽቦ። ነስተብህለሉ። ሓደ ካብቲ ብልሒ ደቂ ሰብ ንግዜ ክልክዕ ምኽኣሉ እዩ። ደቂቕ፣ ሰዓት፣ መዓልቲ፣ ለይቲ፣ ቀትሪ፣ ምሸት፣ ንግሆ፣ ሰሙን፣ ወርሒ፣ ዓመት እናበለ ንግዜ በቲ ንሱ ዝደልዮ ክልክዖ ምኽኣሉ ሓንጎል ደቂ ሰብ ኣዝዩ ዝተወሳሰበን በሊሕን ምዃኑ እዩ ዘነጽር። ሰዓት ድማ ሓንቲ ካብተን ነዚ ናይ ሰብ ምልካዕ ግዜ ድርዒ ዝወሰኸት ምህዞኡ እያ። ክሳብ ፈለማ 20 ክፍለ ዘመን ሰዓት ናይ ውልቀ ሰብ ኣብ ጁባ ናይ ስረ እዩ ነይሩ ሰፈራ። ከም ዝዕለለሉ ሓደ ስዊዘርላንዳዊ ዜጋ ሰራሒ ሰዓት ኣብ ሓደ መናፈሻ ሓንቲ ሰበይቲ ሰዓታ ኣብ ኢዳ ኣሲራ ብኽልተ ኢዳ ብዘይ ጸገም ደቃ ሒዛ ክትሓልፍ ርእይዋ። እዚ ምስ ረኣየ ናይ ኢድ ሰዓት ንደቂ ሰብ ብዝጥዕም ኣገባብ ኣብ ኢዶም ንኽትእሰር መሃዘ። ኣብ 1790 ዓመተ ምህረት ድማ ሰዓት ኣብ ኢድ ከም እትእሰር ገይሩ ሰሪሕዋ። እንተኾነ እዚ ስርሑ ወይ ምህዝኡ ጠመተ ከይተዋህቦ ሓደ ዘመንን ርብዕን ሓሊፉ። ኣብ 1914 ግን ናይ ኢድ ሰዓት ኣብ ስዊዘርላንድ ኣብ ሓደ ምርኢት ወይ ኤግዚቢሽን ምስ ቀረበት ሰባት ክድነቑላ ተራእዮም። ኣብ ኢዶም ድማ ካብታ ግዜ እቲኣ ከዘውትርዋ ጀመሩ። ኣብዚ እዋን እዚ ኣብ ዓመት ብውሕዱ 100 ሚልዮን ሰዓታት ከም ዝፈርያ ጸብጻባት ቁጠባ ይሕብር። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ቅንጥብጣብ ብምባል ዘቕረብክዎ ምኽርን ኣፍልጦ ሓዘልን ትሕዝቶ ኣብዚ ዛዚመዮ ኣለኹ። ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ዝፋነወኩም ሓውኹም ኤፍረም ግደ። ሰናይ ቅነ በብዘለናዮ። ደሓን ቀንዩለይ።